كبرى سمعت رادي أرنا خميك أنهم زحلف حموس بزعبا سنيت ناي مزنعت جوجل ملكت مسقاتو سنغال ولدت نسياز قبرنايو قدام يكفال على مطايا أما سرارتا سنيت ناي مزنعت جوجل كمي كم زنبران زلوا أقاومان أدالياتو زلا دم بفتحي خلو زلوا نايك ألسمت كلات نوزحنتن فللياتن زخبر ودادبا كمي كونكم زلوا أب إرتراز اللو سرعات أب كل صلات بأخقراو معكانيتات كمي كم زقلز نمساقاقر اوان كل زلو قوام زتحستو بوزو عنك أزات زتغاللي 4 مزنعتاو سندات كم زدالون كالئن بزرزر حبيرنا نيرو لو مدما كلاي كفالو خقصليو سناي مكتتال ازي دمت راديو إيراناي علم تتقموا ممزانيتات نحنت هاجر زبلوا معك أنيتات انترناشنالي قبول لغان معك أنيتات تطعينكم إيهم نإرترا بؤمزينكم ما لك ايوه خمي خاتلن دلخا نامنت نتبهلن اقاوما نايت حبرة سباتن كي اب قمتي اتديو اسمم زنيتات هو نعبنت اذا ممزنيتات حنت عبنت كقلصلكي نزا حج زبلكيا مطن دخنت نملكع كلته ملكعيتات الله حدا اخغراو ملكعلو حدا خان زبيتاو ملكعلو اب اريترا منغست اريترا بعلو اب كلته شحن تزيتغاغي 2003 نبوفيرتي ريدكشن استراتيجي تباهيلو بعلو منغست اريترا مصنعت اكايدو نيرو زمولو قالوت انديم ناي دغ حيلتاتيم حاجز متان كركب كن اتا ناي بوفيرتي ريدكشن استراتيجي دخنت نمقناس تختلو ميلا حاجر كتقرب كتقلالوا حاجز نختركب سلاستبحله نعو املكيتهم مينستري اوف ناشونال ديفلوبمنت اقريبهم مصنعات اقريبهم سلاز تحنتي تا مصنعات كتقرب كدل خلا كم تزبلكيو ناي انترناشونال ستاندرد لو ندخنت ملكعي ابتو وانتي تحت $1 ام معلتي زئتو سب دخاته باهيلو يصوا سلازي اتم ناشونال ستاتستكس زبحالو ناي اريترا زلو تكن نعا مسرت غيرهم اب اريترا مصنعت كايدهم سلازي متن دخنت اب اريترا كاب $1 نلعلي ام معلت زركب كندي زاكل حبرتسب علنا زبل ابت وانت تصنيعو وصيسي ناب 67 مئتاوي زاكل دخنتكم زلو ارغاغيصم ساتهم سلاز ازي دخاي بحال 69 مئتاوي كاب اريترا دخاي يلوم بالوم منغست اريترا زقربو صبصابي زنغرك زلخو اتا خلايتي انتينا تغيرا اذا ملك عزي ناي انترناشونال ملكعيو نخوننت ناي اريترا خي يزامدو ايزامدن نزبل كاني قال ايتي ملكعيت تغيرا خاني متن دخنت اب اريترا خصنا علو تباهيرو بروفيسور اسمروم لغسه نصم زمرحوا نتي بحلاوي ملكعيتات ناي دخنت زبحال اب نفس وقف عدي زتفالالي ملكعيتات كله سلازخل نصم زمرحوا ناي كيلاتات جوجلا خاني غيرا خاني مصنعت غيرا سلازي نتي عدي اب نفس وقف عدي مصنعت كايدو خدل خلو اتهزو تاكيبي اتا ملكعيت ناي دخنت زوت يذكرني اب تنساتهم زصنعوا كقربو خلفتي وركشوب سلازنوركو ندخنت حبرتسبنا درجه مبزحتي زسامعلو اب سلسته يخفلو دخا بتخ دخا زي كون اجل عينتيرو سلازي بو مسرت ايرون اتهزبي اتحبرتسب بعلو كنديوم دخاتات ابزا عد زي زلو كنديوم بتخ كنديوم كدخاتات يكونوا انتبلوهم اندابلو مصنعت زغبرو حجي زخلتي مصنعتي اتحده نت انترناشونال ملكعي مسرت زغبره نتحده نت زبيتاو ملكعي حزب بعلو ملكعو تيو زمزونو كلتيو مسمصه كاب زغرمكي ناي 1% طرح فللي نيرو حنتين حجي مذكر خيغاغي اميديا زارب سلازلخو حاديኦም 68 مئتاوي دخنت اب اريترا كلو بتحنت ملكعيت كا 69 مئتاوي تباهيلا سلازي مبزحتي غزي اتي انترناشونال نبوزح عدتات اب قمتي اتيو يوص سلازخونه تملكعيتات دارغا بوزح غزي ناي مغغاي زلو عدل صبيبي معناتو اتي ملكع توص خدل خلخا نتوم حبتامات راح زيكونه نتم دخاتات نتوم ماخلوت نخلو خمس سماع تغيرو اب قمت سلازاتو ناي متعرراي ناي كوركتيف ميجرز كاني اندغنا
በትዘቤታዊ መለክዒታት ጌርካውን ከተረጋግጾ ስለዘለካ ነዚ ክልቲኡ ኣብ ግምት እንዳእተወ ዝስራሕ ስለዚ ብቁልዩ ዝተማልአ ይኽብል ይኽእል ኣራይ ኣተሰንጋል ይቀኒየለይ ኣብዚ ትብሎ እንደለኻ ኣህጉራዊ መለክዒታት ብዙሕ ሰብ ሰማማዕ ክእል እዩ ኣብ ኩሉ ማለት ሕጂ ንኣብነት ናብ ቁጠባ ንዛረባ ኣለና ኣብ ኩሉ ጽላታት ከድና ክንሪኦ ንኽእል ኢና ምስ ናይ ኤርትራ ኩነታት ስለምንታይ እዚ ሕቶ እዚ ኣይደጋግመልካ ኣለኹ በቲ ኣህጉራዊ መለክዒታት ኤርትራውን ከም ሃገር ክሳብ ሕጂ ክጸንሕ ኣይግባእኒ ክድምሰስ ነይርዋ ከምቲ ዝርዳእኒ ከምቲ ቁርብ ሓበሬታ ክእክብ ዝፈቶም ክትህልውን ኣይነበራን ከም ሃገር ክሳብ ሕጂ ምህላዋ እውን ይገርመካ እንተ ደኣ ኣህጉራዊ መምዘኒታት ርኢኻዮ ከመይ ኢሉ ሰብ ኣብ ኤርትራስ ብሂወቱ ነብር ኣለውን ብጣዕሚ ዝገርም ኤክሰፕሽንስ ፍሉይነታት ኣጋጢሙኩም ዶ እስከ ብኣንተ ፀበበትልና ዛርእስቲ እዚኣ ፍሉይነታት ኣብ ካልእ ዘየለ ኣብ ኤርትራ ዘሎ ፍሉይነታት ረኺብኩም ዶ ብቲ መጽናዕትኩም እቲ መጽናዕትና ነቶም ዓበይትን ፍሩያትን መለክዒታት ኣብ ግምት የእትዩ ስለ ዝኸይድ ነቶም ፍሉይነታት ንክትረኽቦም የጸግም እዩ ናይ ኤርትራ ፍሉይነት ሓደ ርዱእ ነገር ኣሎ ንኣብነት ብኣሃዛት እንድሕር ገሊጽካዮሲ ሕጂ ድኽነት ኣብ ኤርትራስ 68 ሚእታዊት ይብል ናይ ብሓቂ ክትዛረብ እንተ ደኣ ኮይንካ ግን ዳርጋ ልዕሊ 9 ሚእቲ እንተበልካውን ዝተጋነነ ይመስለንን ምክንያቱ እቲ ኣብ ደገ ዘሎ ክፋል ሕብረተሰብና ንቤተሰቡ ይሕግዝ እዩ ብዝተፈላለየ መልክዕ ገይሩስ ንቤተሰቡ ይሕግዝ ሕጂ እቲ ስርዓት ኣብ ዘይብሉ ሰዓት ኣብ መወዳእታ ግን እቲ ሸኸም ናይ ሕብረተሰብ ኮይኑ እዩ ዘሎ ስለዚ እቲ መንግስቲ ፈይል ገይሩ ትብል ኣብ መወዳእታ ነቲ መንግስቲ ተኪኡ ነቲ ሕብረተሰብ ተሸኪምዎ ዘሎ ሓይሊ ግን ካልእ ኣብ ፀብጻብ ከኣቱ ዘይክእል ከም ዘሎ ግን ክንርስዕ ይብልናን ስለዚ ኣነ ብከምኡ ገይረ ምተረዳእኽዋ እዚ ኣብ ደገ ዘሎ ክፋል ሕብረተሰብና ነቲ ሕብረተሰብ ኣብ ውሽጢ ዘሎ ካብ መንግስቲ ንላዕሊ ተሸኪምዎሎ ክትብል ትኽእል ኮይኑ ስምዓኒ ስለዚ እታ ኤክሰፕሽንስ ሰያታ ፍሉይነት ዝረኸብኩማ ብመሰረት ናይ መንግስቲ ኤርትራ ክህሉ ይነበሮን ሃገር ክትህሉ ይነበራን ግን ሕብረተሰብ ናይ ኤርትራ ሳብ ነንሕድሕዱ ተፀዋዊሩ ነብር ኣሎ ልክዕ ኣለኹ ደ ሓርጎ ሓፍተይ ኣብ ሓንትላ ሕብረተሰብ እቲ መለክዒታት ናይ ዓለም ክትህሉ የብላን ዝብል የለን ንሕና ዝረኣናዮ ካብቲ መጽናዕቲ እተን ፌይልድ ስቴትስ ዝበሃላ በቃ ወዲቐንየን ዝበሃላ መንግስታት እንታይም ዝገብርዎን እዘን ስዒበን ዘለዋ ዕስራ ውድቃት እየን ብሎን በቃ ኣብ ፖለቲካ ውድቃት እየን ኣብ ቁጠባ እንተኮይኑ ከምኡ ውድቃት እየን ብሎን ስለዚ ወዲቐን ኣለዋ ማለት እዩ ስለዚ መሰረታዊ ዝኾነ ለውጢ ከይገበርካ ብናእሽቱ ነገራት ከተተዓራርዩ ከም ዘይትኽእል እዮም ዝሕብሩካ ኣብ መወዳእታ ግን ኣብ ኩሉ ኣብ ፖለቲካ ኣብ ቁጠባ ኣብ ማሕበራዊ ምስቶም ናይ መጨረሻ ተባሂሎም ጉጅለ ኣትዮም ዘለዉ ኣብ ሰለስቲኡ ኣብቲ ጉጅለ እያ ዘላ ኣነ ግን ክሳዕ ሕጂ ከም ዝረኣኽዎ ክንታናት ኣገላልጻስ ኣይረኸብኳን እዚኣተን ናይ ውድቃት እዮም ኢሎም ጥራሕ ከቐምጥዎን እምበር እዚአን ክሳዕ ሕጂ ክጸንሓ የብለንን ዝብል ፀብጻብ ኣይረኸብኩን ኣለኹሞ ከመሃር ደስ ይብለኒ ዝኾነ ኮይኑ ግን እቲ ግን እንታይ እዩ ኣብ ናይ ውድቃት ኣለካ እንድሕር ተባሂልካ ዓብይ ፖለቲካዊ ማሕበራዊ ቁጠባዊ ቁልውላው ኣብ ኤርትራ ከም ዘሎ ግን ትርዳእ ስለዚ ፍታሕ የድልዮ እዩ መሰረታዊ ዝኾነ ፍታሕ በቲ ዘሎ ኣካይዳ ክትቅፅል ኣይትኽእልን ኢኻ ናእሽቱ ምትዕርራያት ጌርካ ፈጺምካ ለውጢ ከተምጽእ ኣይትኽእልን ኢኻ ናይ ተሓሳስባ ለውጢ ናይ ፖሊሲ ለውጢ ከተምጽእ ክትከኣል ኣለካ ሓደ ግዜ እዚ መሰረታዊ ለውጢ ሱር ነቀል ለውጢ ክንብል ክንደሊ ከለና ነቲ ዝነበረ ኣፍሪካ ዝኽየድ ኮይኑ ዝስምዖም ሰባት ኣለዉ ፍጹም ከምኡ ማለት ግን ኣይኮነን ኩሉ ግዜ ለውጢ መሰረታዊ ለውጢ ትብሎ እንታይ እዩ ናይ ተሓሳስባ ለውጢ እዩ ናይ ተሓሳስባ ለውጢ ከኣኒ ኣብ ፖሊሲ ለውጢ እዩ ዘንጸባርቕ ፖሊሲኻ ክትልውጥ ዘለካ ፖሊሲኻ ከኣኒ ኣብ ባይታ ክትግበር እንተ ደኣ ኮይኑ ብሕጊ ኢኻ ትገብሮ ስለዚ ኣብ ሕጊ እዩ መሰረታዊ ዝኾነ ለውጢ ኣሎ እንዳበልና ንዛር ተሰንቀልጠጦ ከብለካ ኣብታ ናይ ኤርትራ ትምልከት ናይ ውዱቃት ኢሎም ኣብቲ መለክዒት የመን ዘለዉ ክባታተና ዝኽእላ ኤኒ ታይምሲ ከም ካብ ሃገሩን ክጠፍኣ ድኽእላ ንምባል ደይኮነን ጽቡቕ ኣለኺ እቲ ናይ ትንሳኤ ዕድልከ ብኣሃዝ ተሰነየ ወይ ብመጽናዕቲ ዝተሰነየ እቲ ናይ ምትንሳእ ዕድልን ናይ ሙማት ዕድልን ከ ዝተመልከተ ነገር ኣሎ ድዩ ኦኬ ነዚኣ ንኽምልሻ ሕጂ እቶም መጽናዕቲ ዝገብሩ ነቲ ህሉ ኩነታት ጥራሕም ሲኢሎም ዝኸዱ ከምዚ ካሜራ ጌርኩ ውሰድዮ ካሜራ ነቲ ህሉ ፅራሕ ይገልጸልኪ ንኣብነት ንሰንጋል እንተስኢልክዮ ንስኺ ሰንጋል ሎሚ እዚ ዝመስል ጥራሕ ክትብል ዘለኺ ጽባሕ ሰንጋልሲ ድሕሪ 15 ዓመት ድሕሪ 20 ዓመት ከምዚ ይመስል ኢላ ታስእልስ ኣይትነግረክን እያ ኦኬ እቲ ካልእ ናብዛ ሕቶ ንምምላስ ግን እንታይ ዝገብረና እዘን ውድቃት ዝበሃላ እዘን ተስፋ ዘይብለን ዝበሃላ ሃገራትሲ
ናይ ትንሳኤናትን ከመዩ ንዝብል ግን ካልእ ኣርእስቲ ስለ ዝኾነ ናብኡ ኣትየን እሽተይ ክዛረብ ዕድል ተሂብክኒ ግን ክብርህ ክፍትኒ ብናተይ መረዳእታ እታ ሕቶ ከይትገፍሓና ኣብ ኤርትራ ፎካስ ጌርና ኣብ ምስትናትኩም መጽናዕቲ ብዝዛመድ ክፅረቢልካ ኣብቲ ደቂቕ ናይ ትንሳኤ ናይ ስራሕ መደብ ኣይኣተናን እቶም ክውቅዑ ዘለዎም ዕላማታት ጥራሕና ጌርና ዘለና ንኣብነት ኤሪትራ ኣብዚ ዘላቶ ኩነታት እንተዳሪኺ ናይ ፖለቲካ ኩነታት ዘለናዮ እንተዳሪኺ ኣዝዩ ዘስካሕክሕ ምክሓስ ሰብኣዊ መሳላት እዩ ዘሎ ስለዚ ትንሳኤ ናይ ኤሪትራ ብመንፅር እዚ ክትሪኦ እንተደኣ ኮንካ ናይ ዕርቅን ሰላምን መስርሕ ናይ ግድነት ክካየድ ክኽእል ኣሎ እንተዘየለ ግን ኣብ ቂምን ቅርሕንትን ኣቲኻ ኣብ ሕነ ምፍዳይ እንተደኣ መፂኻ ኣብ ክንድነታ ዓዲ ተተሳኣ እንደገና ክድቁሳ ጥራሕ ኢኻ ስለዚ ነዚ ዝምልከት ኣብቲ ናይ መሰጋገሪ እዋን ናይ ዕርቅን ሰላምን ሽምግልና ናይ ግድነት የልየና እዩ ብጀካቶም ቀንዲ ሃንደስትን ኣተግበርትን ናይቲ ገበናት እቲ ካልእ ግን ብምሉኡ ኣብ ነፃ ዝኾነ ኮሚሽን ኣትዩ ንሕድሕዱ ክትዓርቕ ክኽእል ኣሎ እዚ ምትዕራቅ ግን ስኢልካ ተጎልቢብካ ዝኽየድ ኣይኮነን ኩሉ ተሓቂ ክወፅእ ክኽእል ኣሎ ኩሉ ሓቂ ምስ ወፀ ኣብ መወዳእታ ናይ ይቅርታ መስርሕ ክካየድ ክኽእል ኣሎ ንባህልናን ያታዊ ኣካይዳናን ኣብ ግምት ብዘእተወ ዓይነት መልክዕ ገይሩ ከኣኒ እቲ ክካየድ ክኽእል ኣሎ ቶም ዝተበደሉ ከኣኒ ናይ ካሕሳም ክስታት መስርሕ ክህሉ ክኽእል ኣሎ ዝብል ኣቐሚጥና ኣለና ስለዚ እዚ ንትንሳኤ እቲ ፀገም መሰላለኻ ትንሳኤ እታ ካልኣይቲ ማሕበራዊ ቁልውላው ኣሎ ንብል ኣለና ከም ሕብረተሰብ ኤሪትራውያንሲ ኤሪትራላ ክትብል እንተደኣ ኮንካ ተዓንቶይ ዝበልከያ እንድያ እታ ዝነኣሰት ንሕብረተሰብና ትውክል ስድራ ቤት እያ ኣብዛ ሰዓት እዚኣ እቲ ስርዓት ነታ ስድራ ቤት ኩላ በታቲንዋ እዩ ዘሎ ስለዚ እዚኣ ስለ ዝተረዳእና ኣብዛ ናይ መሰጋገሪት እዋን ሓደ ካብቲ ናብ ንቡር ክምለስ ዘለዎ እታ ስድራ ቤት ናብ ንቡር ክትምለስ ክትክእል ኣለዋ ኢና ኢልና ስለዚ ነዚ ናብ ንቡር ምምላስ መስርሕ ዝገዝእ ከኣኒ ሃገራዊ ኣገልግሎት ከገልግሉ ፀንሑ ብስሩዕ ኣገባብ ናብ ገዝኦም ዝምለስሉ ብስሩዕ ኣገባብ እየ ዝብል ዘለኹ ስደተኛ ኮይኑ ፀንሐ ብወለንታ بسرعة عقباب نفس صدر بيته خملس كخلالو ميليشيا خوينو برات عاتيقو تصنحي أبو بسرعة عقباب نفتا صدر بيته خملس كخلالو سلازي إتا مساقاقريت اوان نخلو ناب نور قدم كتملس كتخلالو تنساعي إريترا خنبال كندل خلنا كنتساعي زي كوناسي قدم كله ناب نور كنملسو كنخلالنا أب نور مستمل سترحيو حزب إريترا زيتيو بزعبا مساعي عدلون ፖለቲካዊ ህይወቱን ክዝትዝ ዝኽእል ስለዚ ኩሉ ናብ ንቡር ክምለስ ክኽእል ኣሎ ፖለቲካ ብህግደፍ ጥራሕ ተዓብሊሉ እዩ ዘሎ ንበይኖም እቲ መጻወቱ ሜዳ ወሰንቲ ገበርቲ ሓደግቲ ንበይኖም እዮም ዘለዉ እቲ ስልጣን ግን ፖለቲካዊ ስልጣን ናብ ህዝቢ እዩ ህዝቢ ዝደልዮ ባዕሉ ክመርጽ ክኽእል ኣሎ ስለዚ እዚ እዩ እታ ትግበር እቶም ንበይኖም ክጻወቱ ፀንሑ ኣልጊስካ እቲ ፖለቲካ ናይ ኩሉ ህዝቢ ክትገብሮ ክትክእል ኣለካ ነዚኣ እውን ኣቐሚጥና ያለና ማለት እዩ እቲ ቁጠባ ናይ ኤሪትራ هجرة في بتي قطبة وتكالاتو جيرو سلازي ناي بوليس لوتي ناي حق لوتي اللي لنا منقستي قسم دا قوات خلال لو خاب قطبة تقطبة كندي منقستي حقي أوتان تقواس عارن ترحكون خلالو أب قطبة هو سأزلوا جن كله خفال حبرة سبنايو سلازي زي نبنور كل مرسخون خلال لنا بحقن ناي بوليس لوتن سلازي نزيهم زغال كلهم أبتاني مساقاقر اوانالو سلازي تنساعي خبلا ايكلني اني ناب نور مملاس كي رقاقزكا ناب تنساعي ختنة رأي تخيلنيها كم تعنتوي زبلازو نوركو ناب تنساعي اريترا خنا رقاقز تخوينا ناي قدمن لعلو كلهم سلامن سنتن ناي اريترا كان رقاقزكا كالالنا سبوئنا خاني اريترا ناتكي ترح زي كونت ناي كلنا ناتكي ناي كلنا انت دايلنا خاني فتح نتسقم حبيرنا طرحينا انا نسخي نسوم كنا طرحينا نتفتح نتسقم على لينا فتح خنا مصزلنا ناي حبر مرادات هاغراو سينيت كيف تركا سلام مرغان كتمصاي تخلينها سلام مرغان كيمصخا نتي نبلو زلنا ناب نبور بملاس اي كالني ناب نبور كيتملسكا خاني تنساء اريترا خطرغاغص اي تخلينها نزي مسرح حز تختيلنا انا نخي زلنا سلازتا قندن وانان هاغراو سينيت تقدم هاغراو سينيت كيو حاسكا سلام مرغان يلن ناب نبور كتملس اي تخلينها تنساء اريترا خطرغاغص اي تخلينها هراي اتا سانغالي انيلي تي صقم نا ارترا ختلليو از مزنعت ساب دغه خوينكم يخم
ኣካይድኩሞ ካብ ሃገር ብምውፃእኩም ሓበሬታ ኣብ ምርካብ ብዛዕት ህሉ ኩነታት ናይ ተዓዲ ዝኾነ ሃጓፍ ኣጋጢምኩም ዶ? ካብ ዝገርመኪ ዝተማልአ ሓበሬታታት እዩ ዘሎ ካብ ውሽጢ ዓዲ ሓበሬታ ንክትረክቡን ብዙሕ ዘፀግም ኣይኮነን ብኡ ምክንያት ኢና ብዙሕ ዓውዓው ከይበልና ክንሰርሕ ዝመረፅና ስለዚ ሎው ፕሮፋይል ኢና ነርና ስለዚ ዝድለ ሓበሬታታት ካብ ኩሉ ሸነ ክንረክብ ክኢልና ኣባላትና እውን ኣብቲ ምሳና ዘለው ኣባላት ናይ መጨረሻ ድሒሮም ዝወፁ ኣባላት ኣበየለው ንሳቶም ከኣኒ ዝያዳ ዝተማልአ ሓበሬታ ክህቡና ይኽእሉ እዮም ኢልና ዘእተናዮም እውን ኣለና ንኣብነት ጅግና ወዲ ዓሊ በዓልቲ ቤቱ ኣባልና ጌርና እያ ምክንያቱ ብዙሕ ነገራት ክትፈልጥ ትኽእል እያ ድሒራ ዝወፀት እያ ንሕና ክንፈልጦ ዘይንኽእል ሓበሬታታት ክህልዋ ስለዝኽእል ኣብቲ መስርሕ ምሳና ኣትያ ተዋሲኣ እያ እዚ ድምፂ ራድዮ ኤረና እዩ ካልእ ከኸም ብጀካቲ ዓንቶይ ዝጠቐስናዮ ኣህግራዊ መለክዒታት ከም ሃገር ከኸም መወከሲ ዝተጠቐምኩሙላ ሃገር ከም ዝንሃና ተመሳሳሊ ፀገም ዘለዎን ሃገራት ዝረኣኹመን ደፅናዕኩመን ኣለዋ ድን? እወ ናይ መጀመርታ እቲ ፀገም ከተላሊ ክድሊ ከለካ ንኤርትራ እምበር ነተን ካልኦት ብዙሕ ስለ ዘይምልከተና ናብአን ኣይከድናን ፀገምና መሰላለና ግን ናብ ፍታሕ ኢልና ክንከይድ ክንደሊ ከለና ተመክሮ ናይ ካልኦት እውን ኣብ ግምት የእትይና ኢና ምናልባሽ ከይገለፅኩ ፀኒሐ ስለ ዝኾንኩ እዚኣ ገይረ ክገልፃ እቲ መሰጋገር እዋንሲ ብስርዓት ክንግዛእ ኣለና ብግዝኣቲ ሕጊ ክንግዛእ ኣለና ስለ ዝበልና እቲ ሕጊ እንታይ ክኸውን ኣለዎ ንዝብል ኣብ ኤርትራውያን ክልተ ዝተፈላለየ መርገፂ ዘለዎም ኣለዉ ገሊኦም ኤርትራውያን እታ ናይ 1997 ከም ዘላታ መበገሲ ጌርና ነቲ መሰጋገር እዋን ከተገልግለና ትኽእል ኢሎም ዝኣምኑ ኣለዉ ነቲ ቁዋም ማለት ናቶም እምነት ነታ ቁዋም ስለዚ እሳ መሰጋገር እንተደኣ ጌርና ናብ ንቡር ክትመልሰና ትኽእል እያ ኢሎም ይኣምኑ ካልኦት ክፋል ሕብረተሰብና ከኣኒ ኣይኮነትን ሓደ ዲክታተርያዊ ስርዓት ዘዳለዋ ቁዋም ዝተማልአትን ዲሞክራሲያዊትን ክትኸውን ኣይትኽእልን እያ ስለዚ ሽግርና ክትፈትሕ ኣይትኽእልን እያ ምናልባሽ ንሳ እንደገና ካልእ ምልክ ክትፈጥረልና እንተዘይኮይና ጉልቡብ ዝኾነ ኣሰራርሓ ኣለዋ ስለዚ እንደገና ንካልእ ፀገም ጥራሕ ክትፈጥረልና ትኽእል ስለዚ ኣቦታትና ኣብ ዲሞክራሲያዊ ብዝኾነ መንገዲ ገይሮም ዘጽደቕዋ ናይ 1952 ቁዋም ጥራሕ ዘላትና ናይ ብሓቂ ንሳያ ናትና ክንብላ ንኽእል ሕፅረታት ኣለዋ ንመሓይሻ በኣ ግን መበገሲት ክትኸውን ኣለዋ ዝብል ነይሮም ስለዚ እንታይ ክንገብር ፈቲና እዚ ካብ ኮነ ክልቲኡ ተሓሳስባታት ናይ ኣብ ክፋል ናይ ሕብረተሰብና ንክልቲኡ ክነተዓርቕ ፈቲና ስለዚ እታ ናይ 1997 ቁዋም ብብዙሕ መለክዒታት ክትሪኣ ክደሊ ከለካ ቅድምታ ድሕርታ ናይ 1952 ዝተዳለወት ስለ ዝኾነት ክትግምት ክደሊ ከለካ ንሳ ዝሓሸት ኣብ ዝቐረባ ግዜ ዝተማልአት እያ እሞ ኢልና ንዓኣ ኣቐሚጥና ንዓኣ ግን ክትግበሩ ዘይክእሉ ምክንያቱ ንሳ ኣብ 1997 እያ ተዳልያ ኩነታት ናይ 1997 ኩነታት ናይ ሕጂ ዘለናየን ሰማይን መሬትን እዩ ስለዚ ንዓኣ ከተተግብር እንተፈቲንካ ከተተግብሮ ዘይትኽእል ነገራት ኣየኖት እዮም ኢልና ነቶም ዓንቀጻት ኣለዲና ኣውፂናዮም ስለዚ ተኻልእ ግን ክትግበር ይኽእል ከስራሓና ይኽእል ንህልው ሽግራት እውን ክፈትሑ ይኽእሉ እዮም ዝበልናዮም ከዓ ኩሎም ከም ዘለዎ ኣቐሚጥናዮም እታ ናይ 1952 ከኣኒ ዝደልይዋን ዝድግፍዋን ኤርትራውያን ስለ ዘለው እቲ ስኒት ከዓ ኩሉ ግዜ ናይ እንካን ሃባን ስለ ዝኾነ ንኩሉ ኣሐጒስካ ክትወፅእ ከዓ ስለ ዘለካ ንዓኣ ከዓ ትፀፅቡቕ ናታ እሞ ኣብ 1997 ኣይተንፀባረቐን ዝበሃል ኣብኡ ከኣኒ ከም ዝስኳዕ ጌርናዮ ስለዚ እዘን ክልቲአን ሃርሞናይዝ ጌርናየን ኣተዓሪቕና ነቲ ክልቲኡ ኣተሓሳስባታት ዝነበረ ኣብ ደንበ ፍትሒ ኣብ ሓደ ከም ዝመጽእ ጌርና ማለት እዩ ስለዚ እዚ ሓደ ዓወት እዩ ነይሩ ኣተሰንጋል ኣጠጠው ከብለከ ካብ ናይ ግዜ ፌደሬሽን ቋምን ካብዚ ናይ ድሕሪ ናጽነት ናይ 1997 ዝጸደቐ ቋምን ኣዋሲብናስ ሓደ ቋም ኣዳሊና ዲኻ ትብለን ዘለኻ እታ ንሕና እንታይና ንብል ዘለና ብስርዓት ቋም እንዲና ንብላ ዘለና እቲ ሃርድ ፋክት እቲ ሃርድዌር ቋም እዩ ሓቂኺ بخصي جرنا قلنا إحنا نصدق نحن سي أتوم شجرات على لينا أتوم شجرات بحقي كم يجرون يوم كفت حزقولو نابنور كمرسنا زخيل سرعة عينايو بزبل الموسدي أقدم قاب كلتي أنا واتينا نتي خم معنا زخيل القوام مسجاجر سرعة الدالينا لنا نبلا لنا سلزم نحن انتهينا نبلا لنا نحن دم بتقاومه قوام كنجبر مسألة بلنا معلسين نحن قوام جبرتي خلنا معنا كل جزء أنا ذيك رد عندلكو سنجالا ختنا تراد لك مجمرة إذا سند أو حزب خيك أربع خلص من يهم تمكم تجبروا دلهم زم نحن خمس جرنات بلند الخاص بعل من يهم نحن توم نايم صنعته بجلة أو حجيتي أوش
ፅንሓና ኣተሰንጋል እቲ ፍልልይ ሕጂ እቲ ውሽጥኹም ዝተፈጥረ ፍልልዩ ኢኻ ኣብ ውሽጥና ከምዚ ዝብል ነቲ ዝድግፉ ነዚ ዝድግፉ ትብለለኻ ነቶም ካብቲ ናይ መፅናዕቲ ጉጅለ ማለት ካድዩ ወይ ካልእ ናይ ህዝቢ ኣኼባ ኣብኣ ንፅረለይ ናይ ህዝቢ ርእቶታት ዘሎ ኢና ኣኪብና ናይ ህዝቢ ርእቶታት እንታይ ኣሎ ኢልና ተማያይጥና ስለዚ ክንማየጥ ክንደል ከለና ንሕና ኩሉ ግዜ ንነፍስና ይኮንና ናብ ግምት ንእቱ ናይ ሕቶ ህዝቢ ናይ ህዝቢ ሕቶ እንታይ እዩ ናይ ህዝቢ ፀገም እንታይ እዩ እንዳበልና ኢና ስለዚ ትሕቶ ህዝቢ እንታይ ይብላ ኣሎ እንታይ ይደል ኣሎ ናይ ኩሉ ህዝቢ ኣብ ግምት እቲና ኢና ክንሪኦ ንፍትሕ ብከመይ ትዕቅንዎ እቲ ናይ ህዝቢ ርእቶስ ኣኼባ ዲኹም ትገብሩ ኮሽነር ዲኹም ትዝርግሑ ብከመይ ትእክብዎ ናይ ህዝቢ ርእቶ ናይ ህዝቢ ርእቶ ክትእከበሉ ኣገባባት ኣሎ እንድዩ ሓደ ካብቲ ዝበልከዮ ኮሽነር ክኸውን ክእል እዩ ኣብ መወዳእታ ግን ንሕና እንታይ ኢና ንብል ዘለና እቲ ኳሊቴቲቭ ትብሎ እንታይ እዩ እቶም ተኣኪብካ ዘለካ ናይ ካብ ህዝቢ እዩ ትብሎ ሓበሬታታት ትእክብ እስኻ ዝኣከብካዮ ተቐምጦ ኣብ መወዳእታ ንዕኡ ንምፅራይ ከኣኒ እንደገና ትሰርሕ ከምዚ ዝብለልክ ዘለኹ ሕጂ ካብ 150 ናብ 200 ዝኣኽሉ ክኢላታት ናይ ህዝቢ ሕቶታት እዮም ኢሎም ክፈልጡ ዝኽእሉ መፅናዕቲ ከካይዱ ዝፀንሑ ክኢላታት ንብሎም ዘለና ናብኦም ሰዲድና ያለና ስለዚ ንሳቶም ከዓ ሕጂ ከመሓይሽዎ እዮም እቲ ሳልሳይ መድረክ ከኣኒ እንታይ እዩ ንኩለን ውድባት ከኣኒ ዓዲምናየን ኣለና እቲ ሰነድና ከዓ ሂበና ኣለና ስለዚ ንሳተን ከኣኒ ናይ ህዝቢ ሕቶ ክሪአን ከፅናዓን ዝፀንሐየን ስለዚ ኣብኡ ዘይሰማምዓሉ ነጥብታት እንተዳልይዎን ኮይኑ ንሳተን ከዓ እዚ ንሕና ይንቕበሎን እዚ ልክዕ እዩ ክብላኻየን ኣብ መወዳእታ ከኣኒ ኣብ ኮንፈረንስ እቲኻ ህዝቢ ከምዚ ዝማየጠሉ ትገብር ስለዚ እዚ መስርሕ እዚ እንዳሓለፍካ ክትኸይድ ክደለኸለካ ናይ ህዝቢ ሕቶ ምዃኑ እንዳረጋገፅካዮ ትኸይድ ስለዚ ሰርቬይ ክትገብረሉ ኣብ ዘይትኽእለሉ ሰዓት እዚ ትገብር ሰርቬይ ስለምንታይ ዘይገበርኩም ንትብል ሰርቬይ ሓደ ሜላ ኣገባብ እምበር ንሱ ከም ውፅኡን ውድኡን ኣይኮነን ምስ ውድዓዊ ኩነታት ናይ ኤሪትራ ኣብ ደገነ ዘለና ሕጂ ሰርቬይ ክገብር ንዝብል ሕቶ ከተልዕል እንተደኣ ኮይንካ ግን ብዙሕ ቴክኒካዊ ፀገማት ኣለዉ ነታን ግዜ ከይወስደልኪ ነቶም ቴክኒካዊ ፀገማት እንተዘይተቐስክዎ መሓይሽ ኣነ እንታይ ክብለካ ደልየ መሲልካ ሰንጋል ንኣብነት ቋም ነቲኣ ዝድግፉለው ነቲኣ ዘይድግፉለው ትብል ከለኹምሲ መን እዮም ቶም ነቲ ዝድግፉ መን እዮም ከነቲ ናይ 52 ዝድግፉ መን እዮም ከነቲ ናይ 97 ዝድግፉ ክንደዮም ካብ ህዝቢ ኤርትራ ንህዝቢ ኤርትራ ከይውክሉ ድዮም ከምኡ ንምባል እዚ ትገብርዎ ዘለኹምሲ ሕጂ እንታይ ይኽበና እዚ ልክዕ እንዲ ከዘለኸ እቲ ወርክሾፕ እቲ ኮንፈረንስ ንገብሩ እኮ ንዑ እዩ ማዕፆ ክፉት ትገብር ኩሉ ክሳተፍ ከም ዝኽእል ትገብር ኣብኡ ምስ ቀረበ እቲ ፖፑሌሽን ኣብኡ ዘሎ ብኡ መሰረት ጌርካ ከኣኒ እቲ ግምገም ትኸይድ ከምዚ ትነግረን ዘለኻ ኦልሬዲ ዝተዋሰበ ቅዋም ቀሪብኩም ኣለኹም ማለት ሓደ ነቲኣ ዘይድግፍ ኣሎ ነቲኣ ዘይድግፍ ኣሎ ኢልኩም ስለዝሓሰብኩም ካብትን መናጭትኩም ሓደ ይሰርሕ ዝበልኩም ሰነድ ኣዳሊኹም ኣለኹም ልክዕ ኣለኹ ደ ሕጂ ዋላ ሳልሳይ እውን ተመክሮታት ናይ ዓለም እቲና እንዲና ጎዲሉ ዝበሃሉ ንሕና ንብሎ ኣቐሚጥና እንዲና ንስኽ እንታይ ትብለለኹም ስለኪ ናብ ቅዋም ኣዳሊኹም ትብልኒ ኣለኺ ንሕና ግን ንፀገማት ናይ ህዝቢ ኤሪትራ ዝፈትሕ ናይ ሓባር ናይ መራዳድእ ነጥቢ ኣቐሚጥና ኢና ሃገራዊ ስኒት እኮ ቅዋም ክፈጥር ኣይኮነን ዝኸይድ ዘሎ ናይ መሰማምዒ ነጥብታት ኣብታ ትምስረት ቅዋምሲ እንታይ እንተሎ እዩ ኩልና سينيت فتيرنا خنكيد نخل سلازم لك خمتي أبتي برينسيبل سيلنا خنقوم تخندل خلنا تقدماي مدخلاتنا إلنا خنقوم تخندل خلنا زتختلنا نزيان خطولن زلنا حدن تمساسالين سلازم نيجاب بحطويو سلازم قوام يخوننا ندالو زلنا شجرات زلوا نبنبركم اللصو انتي خجبرك خلالو نزبلكن تماهيرنا لهم كابتن كلتيهم سندات تماهيرنا سلازم تي ناي حبر ناي مرادد نتبي إلنا قميتنا يزلنا خاني صباحنكو نتا مسغاغريت اوان زغز قوام نتا مسغاغريت مدرخ زغز قوام نزوم عبيتي نغرات اليوم انت ازي ماليو نتا مسغاغريت اوان وحستك تخون ايتخيلنا يلا نحنا قميتنا لنا كيلاتات كون شي سرحم سلازي ناي كنده سبات يخوم تبل زلخي the water will be tested نخيلاتات نعدل لنا اب كونفرنس نصوع لنا سلازي بو يوسن امود اتاكو مبزحتي قوام تتبلي زلخي نحنا نهزبي ازي صبقينا كنقمط خنقسقس كنرد مسلناي حزب نعو ترديو انت دليو وسطه انت دليو يحرمه اتحتو كن انتايو امود اتا مبزحتي غزي قوام ابوزح هاغراتكو ريفرندم يزكايد سلازم نحنا نهزبنا ازي زوصاكا كابزي اوصاي ازي انت داغيركا زحاشه وحز زخونه مسغاغر اوان ክትሓልፍ ትኽእል ኢኻ ኢልና ንህዝብና ኤምፓወሪና ንምግባር እዩ ስለዚ ሰነድ እዚ ኣዋጅ ኮይኑ ክወፃ ኣይኮነን ንደሊ ዘለና እቲኡ ዘሎ ዝርዝራት ግን ንህዝቢ ኤሪትራ ናብ ንቡር ናብ ምምላስ
كحجزو خمس خيل كان برحلون نتهزبي كنعتقون إلنا نسرحو زلنا حرا اللي أتسنقال تراي نتصر كخوني لي أنا ونوعلي سلازي تردأني إتي نتحوريتا قدم مزرقة حناس انتاي نبل كم دلنا أنا مبراهي دقاقي مزحتا كادر لغو يغني اللي مسقنا كاز بغير كابريه كاللغا أبتي سند نابنت أبتي حجي نسخم كم كيلاتات أصنعكم يحيشيلكم نافذوخ تقربوا تداليكم دلكم نعخم قلنا أبنت زشقركم سمعني ربتي حدا تزرقحوا نوركم حبريتاتات أكاتعنا أبنت أتسقاموا تبلومو بصعري بختع بلزب أب كومبروماي أب بحدقتات أب حدا مدمتم تدبس أحكم لكم أبنت كتغسلنا تبوي أبتي أكايدانا انتاينيرو كأتوامو متى نبتحيتو خملسي أجابة أسرار حنان تاينيرو نيشتين تقولتكم عمتكلات وقع داقا يبلنان معناته متكلات نخبرن مسلن زي قاعدة زستون كفو سلازخونو عبتنا كايدو حدقتات أين قبرينا ناي متكل حتو ناي متكليو بفل لا انت دعالو قينو نفعلالي نعم اسكنا أبنت تقص متكلات كتبل كلها برهم انت خون متكلات نسمعتنا متكلات إذن مسارتها مسالات ندك سب ود سبسي منقست قدم مفتقارو እግዚአብሔር አላህ ዘሃቦ ጸጋሎ ሐሳባቱ በነጻናይ መግላጽ ካብ ዝኾነ ቦታ ናብ ዝኾነ ቦታ ከኸይድን ከመላለስን በነጻነት ከኸይድን ከመላለስን ብዙመሰሎ አገባብ ክውደብ ተጠርኒፉ ኻኔ ንነፍሱ ዝጠቅሞ ነገር ክሰርሕ ኣብ ዝኾነ እምነት ዝበሃል ነገራሲ ሃይማኖታዊ እምነት እንተ ደልዩ ዝመስሎ ሃይማኖታዊ እምነት ክኽተል እንተ ዘይደልዩ ኻኒ ካብ ሃይማኖታዊ እምነታት ኩሉ ነጻ ክኾን እዚኦም ከምዚኦም ዝኣመሰሉ መሰላት ፈጣሪ አላህ ዝሃቦ ጸጋ ይንወድ ሰብ መንግስታት ዝበሃሉ ቅድሚ ምንጾም ስለዚ እዚ ሕቶ ዝንታዩ ናይ ተፈጥሮ ጸጋ እዩ ነዚ ናይ ተፈጥሮ ጸጋ መንግስት መጽዩ ክኹልኩሎን ክህብን ኣይክእልን እዩ ስለዚ ኣብአን ዋጋዕ ዳጋ የለን ምክንያቱ ንኽብርን መሰልን ናይ ደቂ ሰብ ዝገሳ ስለ ዝኾና ስለዚ እዚ ብነጻ መንቀሳቀስ ብነጻ ሓሳባት ካናይ መግላጽ ኣብ ተኣምኖ ሃይማኖት ምኽታል ዝብሉ ከምዚኦም ዝኣመሰሉ እዚኣቶም መትከላት እዮም ስለዚ ነዚኦም ኣብ ዋጋዕ ዳጋ ይናኣቶም ካብኦም ወጻእ ንዘሎ ሕቶ ግን ኩሉ ግዜ ናይ ምርጫ ሕቶይ ኩሉ ግዜ ጽቡቕ ዝበሃል ነገር የለን ተዛማዲ እቲ ሕብረተሰብ ምስ ባህሉን አካይዱን ደረጃ ንቕሓቱን ደረጃ ምዕባልኡን ሓደ አማራጺ ካብቲ ሓደ አማራጺ ክመርጽ ይኽእል ስለዚ ናይ ምርጫ ሕቶይ ንህዝቢ ከዓ ዝግደፍ እዩ ነጻ ኮይኑ ግን እቲ ርእይቶታት ናብ ህዝቢ ክቐርብ ክኽእል ኣለዎ እምበር ንኣብነት ሓንቲ አማራጺት ንወሰድሞ ኣብ ሕክምና ፖሊሲ ናይ ሕክምና ኣቀዲሙ ንሕማም ምክልኻል ዝብል ሓደ ስትራቴጂ ሓደ ኣገባብ እዩ ሓደ ኣገባብ ናይ ክንክን ጥዕና እዩ ንሕማማት 80% ሕማማት ካብ ኣከባቢዮም ዝውገሱ ስለዚ ንዕኦም ምክልኻል ኢሉ 80% ባጀት ናተይ ኣብ ምክልኻል ናይ ሕማማት ከጥፍኦም ኢሉ ዝብገስ መንግስት ኣሎ ብድሕሪኡ ግን 20% ጥራሕ እዩ ኣብ ምሕዋይ ናይ ሕማማት ዝኻየድ እቲ ካልእ ከኣኒ እንታይ ይብል ከምኡ ከም ዘሎ ስለ ዘይርዳእ ንሕማማት ጥራሕ ኣብ ምፍዋስ ይኸይድ ንኣብነት መንግስቲ ኤርትራ ካብቲ ዝዓበየ ጸገም ዝኽተሎ እንተደኣ ዘኢልክኒ ኣብ ኤርትራሲ እቶም ዝዓበዩ 10 ዓበይቲ ሕማማት ዝበሃሉ ብተርታ እንተደኣ ገሊጽካዮም ካብ ውፅኣት ገለ እንዳበልካ 10ኦም ምስ ካብ ከባቢ ዝመጽእ ሕማም እዩ ስለዚ ምክልኻሎም ዝከኣል ከሎ ካብ 1991 ጀሚሩ ክሳዕ ሕጂ ዘለናዮ እዋን እቶም 10 ዓበይቲ ሕማማት ዝበሃሉ ኣብ ኤርትራ ንሳቶም እዮም እዚ ስታቲስቲክስ ናተይ ኣይኮነን መንግስቲ ኤርትራ ባዕሉ ዘውፅኦ እዩ እዚ እንታይ የርእየካ ኣብ ምክልኻል ናይ ሕማማት እቲ ስርዓት ድኹም ምዃኑ ሕጂ እዚ ናይ ኣማራጭ ሕቶ እዩ ስለዚ መንግስቲ እቲ ሓንቲ ኣማራጭ መሪፁ ሆስፒታላት ይሰርሕ ክሊኒካት ይሰርሕ ኣብ መወዳእታ ግን ሓኻይም የለውን መድሃኒት የለን ገለ የለን ኣብ ምክልኻል ኣዘንቢሉ ኣይሰርሐን ስለዚ እዚ ምርጫታት እዮም ኩሎም እቶም ካልኦት ናይ ፖለቲካ ሕቶ ናይ ምርጫ እዩ ናይ ምርጫ ክብለካ ክደሎ ከለኹ ምልክሎ ዲሞክራሲ ኣሎ እዚኦም ክልተ ጫፍ እዮም ኣብ ማእኸል እውን ክትዓርፍ ትኽእል ኢኻ ኣብ ፈረንጅ እንተደኣ ኸይድኪ ሰንተር ሌፍት እንዳበሉ ይኸዱ ኣብቲ ናይ ፖለቲካ ምርጫ ስለዚ እተን ፓርቲታት ነዚ ምርጫታት እየን ዘካይዳ ስለዚ ኩሉ ናይ ምርጫ ሕቶ እዩ ናይ ስትራቴጂ ከመይ ጌርና ቁጠባዊ ምዕባለ ነምፅእ ናይ ስትራቴጂ ኣብ ሕርሻዶ ኣብ ኢንዱስትሪ ኣብ ሓሳዶ ኣብ ገለ እንዳበልካ እዚ ናይ ምርጫ ሕቶ እዩ ስለዚ ብጀካ ዞም ፕሪንሲፕልስ አንቶይ ዝገለጽኩም ኩሎም ናይ ምርጫ ሕቶ እንተደኣ ኮይኖም መን ይሞ ዝመርጾም መን ዝመርጾም ዶ ህዝቢ በተን ፖለቲካዊ ውድባት በተን ተጠርኒፉ ዘሎ ኣካባት ነቲ ናይ ህዝብታት ርእይቶ እንዳጠርነፈ ነቲ ናይ ህዝቢ ዘንጸባርቕ ፕሮግራም ሒዙ ዝመጽ
ህዝብ ንዕኡ ይመርጾ ስለዚ ኹምዩ ኣታ ኣሰራርሓና ካንታይ ናብታ ኣሰራርሓና እንዲኽምለስ ደሊ ንሕና ብጀካትን መትከላት ካልእ ኩሉ ናይ ምርጫ ሕቶ ስለዝኾነ ልክዕን ሕማቕን ዝበሃል ነገር የለን ስለዚ ብዝተኻእለ መጠን ኣብ ኮንሰንሰስ ንበጽሕ ኩሉና ተራዳዲእና ክንወጽእ ዝኣክል ግዜን ሰዓትን ንህቦ ተራዳዲእና ክንወጽእ ኣብ ዘይከኣልናሉ ሰዓት ከጋጥመና ከሎ ግን እንታይ ንብል መብዛሕትኦም ዝተቐበልዎ ሓሳባት እዚዩ ውሕዳት ዝተቐበልዎ ሓሳባት ከዓ እዚዩ ኢልና ነቐምጥ ስለዚ እቲ ኣካይዳና ከምዚ ነይሩ ዝንጸግ ዝጓሓፍ ሓሳብ ዝበሃል ነገር የለን እንታይ ኣኽፈል ደልየ መሲልካ ሰንጋል ብዙሕ ጽዕርኩም ብዙሕ ሓበሬታ ኣኪብኩም ምስ ብዙሕ ናይ ኤርትራዊ ሕብረተሰብ ጸገማት ተቃሊዕኩም ስለዘለኹም ብግብሪ እንታይ ኣጋጢሙኹም ተመክሮ ጽባሕ ንግሆን ኩሉ ሰብ ከጋጥሞ ስለዝኾነ ክንመሃረሉ ስለዘለኹ ንኣብነሲ እንታይ እዮም ተነቱ ሕብረተሰብ ኤርትራ ዓበይቲ ናይ መሬት ሕቶ ካብተን ዓበይቲ ዘከራኸራና ፍታሕ ዝረኸብናለን ክነግረከ ናይ መሬት ሕቶ ያ ነይራ እቲ ናይ 1997 ኣዋጅ መሬት ናይ መንግስቲ እዩ ዝብል ስለዚ ኣብ ኤርትራ ናይ መሬት ሕቶ ኣሎ ዓብይ ናይ ጸገም ናይ መሬት ኣሎ ስለዚ እዛ ናይ 1997 ነቲ ዘሎ ጸገም ክትፈትሕ ትኽእል ዲያ ኢልና ኣብ ክትዕ መስኣተና ዳርጋ ነዊሕ ግዜ ወሲዳትልና ስለዚ ናይ መሬት ሕቶ ብኸመይ ይፈታሕ ንዝብል ኮታ ብዙሕ ግዜ ወሲዱልና ምክንያቱ እቲ ሕቶ ናይ መሬት ኣጸጋሚ እዩ ደቂ መታሕት እቲ ስርዓት ንደቂ ኸበሳ ናብ መሬት ናይ መታሕት ይምንጥሎም ኣሎ ብደቂ ኸበሳ ገይሩ ይስፍራ ኣሎ ዝብል መረዳእታ ኣሎ በቲ ሓደ ሸነኽ ደቂ ኸበሳ መሬትና ብምሉኡ ናይ ዓድታትና ዝነበረ መንጢሉ ንሃብታማት እንዳዓደለ ንዓና ጾምና ይሕድረና ኣሎ ዝብል ኣሎ ኣብ መወዳእታ ኮፍ ምስ በልና እቲ ዝገርም ነገር እቶም ደቂ ኸበሳ ነቲ ኣብ መታሕት ዘጋጥም ዘሎ ናይ መሬት ቅሩላው ክሳዕ ክንድቲ መረዳእታ ከም ዘይነበረና ከረድኡና ክኢሎም ንሕና ኣብ ከበሳ ዘሎ ናይ መሬት ሕቶ ነቲ መብዛሕትኦም ናይ ደቂ መታሕት ጸገም ጥራሕ ኢሎም ዝርድእዎ ዝነበሩ ንሕና እውን ከነረድኦም ክኢልና ስለዚ እዚ ኣፋታትሑ ዝምልከት እታ ክትከውን ዘለዋ እንታይ ያ ትብል ተራዳዲእና ኣላ ንሳ ግን ኣብዛ ሰዓት እዚኣ ከኣነ ኣብቲ መሰጋገር እዋን ክንእትዋ ይንኽእል ኢና መሬት ኣብ ኤርትራሲ ዋላ ጤልያን ክመጽእ ክደሎ ከሎ ነቲ ዝነበረ ስርዓት ሕጊ ናይ መሬት ኣይተንከፎን መሬት ኣብ ገሊኡ ኮሚኒዋል እዩ ዴሳዩ ኣብ ገሊኡ ጽልሚዩ ኣብ ገሊኡ ነቶም ዓበይቲ ዓዲ ዘመሓድርዎ እዩ ስለዚ ዝተፈላለየ ያታዊ ባህልታትን ልምድታትን ስለዝነበረና ንዕኡ ዘንጸባርቕ ትሕዝቶ መሬት ነይሩና እዚ ትሕዝቶ መሬት እዚ ደርግ መጽኡ ኣባላሽዎ ህግደፍ መጽኦም እንደገና ኣግዲዶሞ ሕጂ ናብ ንቡር ከመይ ገይሩ ይመለስ እዛ መንግስቲ ይሓዛ ኩሉና ርኢና ኢና እቲ ቀንዲ ናይ ኮራፕሽን ምንጭ ናይ ብምሉኡ ብልሽውና ኮይኑ ዘሎ መሬት እዩ ንድኽነት ናብ ዝኸፍአ ደረጃ ኣብፅሕዎ ዘሎ መሬት እዩ እቲ ያታዊ ባህልታትናን ኣካይዳናን ስለምንታይ ናብኡ ዘይንምለስ ዝብል ብዙሕ ክትዕ ነይሩ እዚኣ ብጣዕሚ ክትዕ ወሲዳትና ያታዊ ባህልታትና ንምለሶ እንተዳኢልና ካብቲ ሓደ ጫፍ ናብ ካልእ ጫፍ ክንከይድ ስለዝኾና ቅልውላው ካልእ ዘይተደልየ ቅልውላው ንህዝብናን ንሃገርናን ክንፈጥር ኢና ምክንያቱ መንግስቲ ሒዝዎ ጸኒሑ ናብቲ ናይ ቀደም ይመለስ ትብል ገሊኡ ቀደም እቲ ቀቢላታት እዮም ዘመሓድርዎ ነይሮም ገሊኡ እቲ ሕብረተሰብ እዩ ዘመሓድሮ ገሊኡ ግለሰብ እዩ ነይሩ ሕጂ ከመይ ጌርካ ካቶም መሓይሾ ነዚ እዚኣ እታ ነዊሕ ግዜ ዝወሰደትልና ሰንበት ልዕሊ እንተዘይተጋየ 3 ሰንበት 4 ሰዓት ወይ 4 ሰንበት 4 ሰዓት ዝወሰደትልና ኣብ መወዳእታ እንታይና ተራዳዲእና ኣብቲ መሰጋገር እዋን ሓደ ነፃ ኮሚሽን መሬት ክምስረት ነቲ ዘሎ ጸገማት ሚዛን እንዳሓለወ ነቲ ናይ ሕብረተሰብ ጸገማት እንዳፈጠረ መንግስትን ህዝብን ብሓባር ኮይኖም ፍታሕ ዝደሊሉ ኩነታት ክፍጠር ክኽእል ኣለዎ ንትብል ናይ መተዓረቂት ሓሳብ ኣምፂና ስለዚ ኣብቲ መራዳድእ ነጥብታትና ብኸምኣ ጌርና መሊሽናያ ምክንያቱ እቲ ሕጂ መሬት ናይ መንግስቲ ክኸውን ንዝብል ነቲ ዘሎ ጸገም ኣይፈትሕን እዩ ናብቲ ያታዊ ባህልታትና ንምለስ እንተዳኢልና መዓት ማሕበራዊ ቅልውላው ክፈጥረልና እዩ ስለዚ ነዚ ክልቲኡ ሚዛን ሓልዩ ዝኸይድ ኣብቲ መሰጋገሩ እዋን የድልየና ኢልና ነዚኣ ሓንቲ ካብተን ሕቶታት እያ ነይራ እዚ ድምፂ ራድዮ ኤረና እዩ ክቡራት ሰማዕትና ምስኣቶ ሰንጋል ወልደትንሳኤ ዝገበርናዮ ቃለ መጠይቕ ሎሚ ኣይተወደአን ሳልሳይን መወዳእታን ክፋሉ ኣብ ናይ ጽባሕ ሓሙስ መደብና ክቐርብ እዩ ክሳብ ሽዑ ሰላም ንኹልና